ሰላም ክቡራት ተኸታተልቲ ዳስና ኤክስትራ። ብዙሓት ሰባት በቲ ዝገብርዎ ሰናይ ተግባር ኣብዛ ዓለም ንዘለኣለም ዘይርሳዕ ሽም ገዲፎም ክሓልፉ፣ ከምኡ ከዓ ድሕሪኦም ታሪኾም ንወለዶታት ብብሉፅ ኣገባብ እንዳተነግረ ኣብነት ክኾኑ ምርኣይ ኣብዛ ዓለም ዳርጋ ልሙድ ዝኾነ ነገር እዩ። እዚ ከምዚ ኢሉ እንከሎ ድማ ከምቲ ኣብ ዝተፈላለየ ግዜ ብሉፃት ሰባት ዝረኣዩ ኣብ መዛግብቲ ታሪኽ ክፀሓፍ፣ ከምኡ ከዓ ነቲ ዝገበርዎ ኣሰቃቂ ተግባራት ዘርኢ ዶኩሜንታሪታት ከምኡ ድማ ፊልምታት ክስርሓሎም ዝኸኣለ ሕማቓት ሰባት እውን ትርኢ ኢኻ። ኣብዛ ቻነል ከዓ ኣብ ዝተፈላለየ እዋን ከምቲ ብሉፃት ኣብነታውያን ውልቀ ሰባት ዘድህስስ ዛንታታት እንዝርግሕ፣ ኣብ መዛግብቲ ታሪኽ ብሕማቕ ተግባራቶም ዝተፃሕፉ ግን መምሃሪ ክኸውን ብዙሕ ዶኩሜንታሪ ዝተሰርሓሎም ውልቀ ሰባት እውን ርኢና ነርና ኢና። ኣብ ገለ ካብ ቪድዮታት ድማ ከምዚ ትርእይዎ ዘለኹም ሓደ ካብ ተኸታተልትና ናይ ቴድ ባንዲ ኣስፍሕ ኣቢልካ ኣቕርበልና ክብል ሓቲቱ እዩ ነይሩ። ንሕጂ ድማ ንሕቶኡ መልሲ እትኸውን ታሪኽ ናይዚ ብኔትፍሊክስ ዶኩሜንታሪ ዝተሰርሐትሉ ፍሉይ ገበነኛ ክንርኢ ክንፍትን ኢና። ቅድሚኡ ግና ኣብዛ ቻነል ሳብስክራይብ፣ ላይክ ከምኡ እውን ነታ ደወል ብምጥዋቕ ቀዳሞት ተኸታተልቲ መዓልታዊ ትሕዝቶና ክትኮኑ ብኽብሪ ንዕድም። ሕቡራት መንግስታት ኣሜሪካ ካብ ዝረኣየቶም ሓደ ካብቶም ዝጨኮኑ ቀተልቲ ዝኾኑ ገበነኛታት እዩ ነይሩ። ሙሉእ ሽሙ ቴዎዶር ሮበርት ባንዲ ዝበሃል ኮይኑ ብዕለት 24 ወርሒ 11 1946 ካብ ሓንቲ ኤልሳቤት ባንዲ እትበሃል ጎርዞ እዩ ተወሊዱ። ኣብቲ ግዜ እቲ ግና ኤልሳቤት ንወዳ ቴዎዶር ወይ ድማ ብኣሕፅሮተ ቃል ቴድ ዝፅዋዕ ዝነበረ ገበነኛ ካብ ሓደ ንሳ እውን ዘይትፈልጦ ሰብኣይ ኣብ ናይ ሓደ ግዜ ጌጋ እያ ወሊዳቶ። እዚ ይኹን እምበር ቴድ በዚ ናይ ኣዲኡ ኩነታት ከምኡ ከዓ ኣዲኡ ነብኡ ዘይትፈልጦ ምዃና ሕማቕ ከይስምዖ ብምባል ካብ ዝውለድ ኣትሒዙ እዩ ብወገን ኣዲኡ ምስ ዓባይን ኣባሓጉኡን እዩ ክዓቢ ጀሚሩ። ኣብቲ ግዜ እቲ ከዓ ዓባይን ኣባሓጉኡን ንሕና ኣቦኻን ኣዴኻን ኢና ብምባል ክእምንዎ እንከለዉ ነታ ኣዲኡ ዝኾነት ኤልሳቤት ድማ ዓባይ ሓፍትኻ እያ ብምባል እዮም ዘሽክዕዎ ነይሮም። እዞም ስድራ ቤት ከዓ ቀንዲ ከምዚ ዓይነት ምሽካዕ ክጥቀሙ ዘገደዶም ምኽንያት እንተነይሩ ወዲ ጓሎም ዝኾነ ቴድ ኣብቲ ናይ ንእስነቱ ግዜ ብመዛንኡ ኣቦ ዘይብሉ ተባሂሉ ከይፅረፍ ከምኡ ከዓ ስነ ኣእምራዊ ፀገማት ከየጋጥሞ ብምባል እዮም። እዚ ይኹን እምበር ቴድ ምስ ዓባይን ኣባሓጎን ድሕሪ ምዕባይ እዚ ናይ ኣዲኡን ኣቦኡን ጉዳይ ካብ ሓደ በዲኡ ዝበፅሖ ቤተሰቡ ክፈልጥ እዩ ክኢሉ። እዚ ከዓ ነታ ሽዑ ዓርኩ ዝነበረት ጎርዞ ዝነገራ ኮይኑ ኣብ ካልእ ቃለ መጠየቅ ግና ሰርቲፊኬት ናይ ዕለተ ልደቱ ባዕሉ ምስ ረኸበዩ ነቲ ጉዳይ ናይ ኣዲኡን ኣቦኡን ክፈልጥ ከም ዝኸኣለ ዝተዛረበ። በቲ ኮይኑ በቲ ቴድ ብዛዕባ ኣዲኡ ከመይ ጌራ ጠኒሳቶ ኣቦኡ ዘይፍለጥ ውልቀ ሰብ ከም ዝኾነን ምስ ፈለጠ ምስ ነብሱ ኣብ ስነ ኣእምራዊ ነውፅን ቁጥዐን ይኣትዩ። ካብኡ ንድሓር ከዓ ሙሉእ ዕድሚኡ ኣዲኡ ብዛዕባ ኩነታት ኣጠናንስኡን ኣቦኡን ከይነገረቶ ክትዕሽዎ ምኽኣላ ሕማቕ እንዳተሰምዖ ከምኡ እውን ብዙሕ ግዜ እቲ ጉዳይ ኣብ ህይወቱ ዓቢ ነጥቢ መቐየሮ ከም ዝነበረ እዩ ተዛሪቡ። ብድሕሪ እዚ ቴድ ናይ ካልኣይ ደረጃ ትምህርቱ መዛዘመ ኣብ ዩኒቨርሲቲ ዋሽንግቶን ክኣቱ ክኢሉ እኳ እንተነበረ ነዊሕ ከይጸንሐ እዩ ካብቲ ዩኒቨርሲቲ ክወፅእ ዝኸኣለ። ካብኡ ወፂኡ ድማ ቴድ ኣብ ብዙሕ ተራ ስራሓት ሰሪሑ ናብርኡ ክመርሕ ፈቲኑ እኳ እንተነበረ በሊሕ ብምንባሩ ግና ክመሃር እየ ኢሉ ደጊሙ ኣብ ሓንቲ ቴምፕል ዩኒቨርሲቲ እትበሃል ቤት ትምህርቲ ኣተወ። ካብኡ እውን ብዙሕ ከይጸንሐ እዩ ወፂኡ ናብ ዋሽንግቶን ተመሊሱ። እዚ መልክዕ ከምኡ ድማ ጽቡቕ ቁመና ይውንን ዝነበረ ቴድ ከዓ ኣብኡ ምስ ሓንቲ ኤልሳቤት ክሎፕፈር እትበሃል ምሕዝነት ጀሚሩ ናብ ትምህርቲ እዩ ተመሊሱ። ካብ ትምህርቱ ምስ ተመረቐ ከዓ ኣብ ትሕቲ እቲ ሽዑ ኣመሓዳሪ ክፍለ ሃገር ዋሽንግቶን ዝነበረ ዳንኤል ኤቫንስ ኣካየዲ ኮሚሽን ምክልኻል ገበን ኮይኑ እዩ ክሰርሕ ተመዚዙ። እዚ ማለት ድማ ኩሉ እቲ ኣብቲ ዝነብረሉ ከባቢ ዝግበር ዝነበረ ገበናት ብመንገዱ ዝሓልፍ ንሱ ከዓ ብዙሕ ተሳታፊ ናይቲ መርመራታት እዩ ነይሩ። ቴድ ባንዲ ከዓ ዋላ እውን መዓስ ብዕሊ ምቕታል ጽቡቓት ደቂ ኣንስትዮ ጀሚሩ ብርጉጽ ዝፍለጥ እኳ እንተዘየለ ንሱ ግና ኣብ ዝተፈላለየ መርመራታት ከምኡ ድማ ቃለ መጠየቓት ከም ዝሓበሮ ብ1971 ጀሚርዎ እዩ ዝበሃል። ኣብቲ እዋን እቲ ድማ ቴድ ባንዲ ናብ ሓደ ብምስሊ ሰብ ዝንቀሳቐስ ሸይጣን ተቐይሩ መዓልታዊ ንጥፈታቱ ምቕታል መንእሰያት ዝኾና ምልኩዓት ደቂ ኣንስትዮ እዩ ኮይኑ። እዚ ይኹን እምበር ካብ 1971 ክሳብ 1974 ኣብ ዝነበረ ዓመታት ቴድ ብልክዕ እዘን ቀቲልወን እዩ ዝበሃላ ደቂ ኣንስትዮ ዘይተጠቕሳ ኮይነን እዚ ከዓ ብሰንኪ እቲ ዝህቦ ዝነበረ ዝተፈላለየ ቃለ ምስክርነት እዩ። እዚ ከምዚ ኢሉ እንከሎ ግና ብጭቡጥ ሽጉጥ ምዝጉብ ገበን ዝጀመረላ ዓመት ዓመተ 1974 ዝነበረት ኮይና፣ ኣብቲ ዓመት እቲኣ ኸኣ ኣብ ወርሒ 2 ኣብ ሓንቲ ሊንዳ እትበሃል ተምሃሪት እትድቅሰላ ዝነበረት ገዛ ሴሩ ብምእታው መጀመርታ ክሳብ ሃለዋታ እተጥፍእ እዩ ቀጥቂጥዋ። ብድሕሪኡ ሃለዋታ ምስ ኣጥፍአት ሰማያዊ ጅንስን ጻዕዳ ናይ ላዕሊ ከምኡ ኸኣ ጫማ ኸዲኑ ተሰኪሙ ሒዝዋ እዩ ከይዱ። ፀሓይ ምእንቲ ነብሳ ክትብል ንግሆ በሪቓ መሬት ክትበርህ ምስ ጀመረት ከኣ ኣብቲ ሊንዳ ተቐመጠሉ ዝነበረት ገዛ ዝነበረ መተንስኢ ደወል ዘጥፍኦ ስኢኑ ድምፁ ዓው ኢሉ እታ ጎረቤታ ዝነበረት ካልእ ጎርዞ እያ ሰሚዓቶ። ናብቲ ገዛ ኸይዳ ኸኣ እንተረኣየት ዝኾነ ሰብ ዘየለ፣ ግን ከኣ እቲ መተንስኢ ደወል ድምፁ ዓው ኢሉ እንከሎ ረኸበቶ። ንዕኡ ኣጥፊኣ ድማ ኣብቲ ገዛ እንተፈተሸት ካብ ዓራት ጀሚርካ ክሳብ ኩሉ ነገር ስሩዕ ዝኾነ ዘጠራጥር ዘይብሉ ኮይኑ እያ ረኺባቶ። እዚ ይኹን እምበር ብድሕሪኡ እቲ ሊንዳ ትሰርሓሉ ዝነበረ ስራሕ ከምኡ ድማ ስድራ ቤታ ደው ኢሎም ደሃያ ደጋጊሞም ክሓቱ ምስ ጀመሩ እታ ጎረቤታ ከምኡ ድማ መምህርታ ዝነበረት ካልእ ጓል ኣንስተይቲ ናብ ፖሊስ ደው ኢላ ነቲ ኩነታት እያ ነጊራቶም። ፖሊስ መጺኦም ብዝገበርዎ ተፍትሽ ድማ እንትርፎ ሓንቲ ነጣብ ደም ካልእ ዝኾነ ኣይረኸቡን። እታ ነጣብ ደም ከኣ ንፖሊስ መርመርኦም ከጽዕቑ ከምኡ ድማ ኣብ ጥርጣረ ክኣትዉ እኹል መረጋገጺ እያ ነይራ። ይኹን እምበር ሊንዳ እንተበልካ ሊንዳ ትመስክር ኮነ። ብድሕሪኡ ልክዕ ድሕሪ ወርሒ ካልእ ዶና እትበሃል ጓል 19 ዓመት መንእሰይ ተምሃሪት ክትጠፍእ እንከላ፣ ጸኒሓ ድሕሪ ወርሒ እውን ካልእ ሱዛን እትበሃል ጓል 18 ዓመት መንእሰይ እውን ኣብዚ ኣትያ ከይተባህለት ክትስወር እያ ክኢላ። ብድሕሪ እዚ ድማ ኣብ ነፍሲ ወከፍ ወርሒ ሓንቲ መንእሰይ ተሰዊራ ዝበሃለሉ ኣገራሚ ዝኾነ ኩነታት እዩ ተፈጢሩ። ኣብ ነፍሲ ወከፍ ሓንቲ መንእሰይ ጠፊኣ ዝበሃለሉ ግዜ ኸኣ ፖሊስ ናብቲ መወዳእታ ተራእየትሉ እያ ዝተባህለ ቦታ ምስ መጸ ኸኣ ነቲ መርመራ ክሕግዝ ዝኽእል ዝኾነ ኣሰር ናይ ገበን ዘይረክብ እንዳኾነ እዩ መጺኡ። እዚ ኸኣ ንኣባላት ፖሊስ ከምኡ ድማ መርመርቲ ብጣዕሚ ከቢድ ዝኾነ ኩነታት ይፈጢሩሎም። እቲ ምኽንያት ከኣ እቲ ገበን ዝገብር ዝነበረ ሰብ በሊሕ ከምኡ ኸኣ ከመይ ገይሩ ገበኑ ይሽፍን ጽቡቕ ገይሩ ይፈልጥ ብምንባር እዩ። እዚ ይኹን እምበር ኣባላት ፖሊስ እተን ዝስወራ ዝነበራ ደቂ ኣንስትዮ ኩለን መንእሰያት ሕብረን ጻዕዳ፣ ጸጉረን መቒለን ዝምሽጣ ከምኡ ድማ ተምሃሮ ከም ዝኾነን ከጽንዕ እኳ እንተኸኣለ፣ እዚ ግና ናብቲ ገበነኛ ዝወስድ ውጽኢት ኣይነበረን። በዚ ኸኣ ኣባላት ፖሊስ ይኹኑ ፍሉያት መርመርቲ ነገራት ተሓዋዊስዎም ዝገብርዎ ጠፊእዎም እዮም ገለ ኣሰር እንተረኸቡ ሃሰስ ክብሉ ዝጀመሩ። እዚ ከምዚ ኢሉ እንከሎ ግና ኣብ ዝቐጸለ ኣዋርሕ ገለ ናይ ዓይኒ መሰኻኽር ናብ ፖሊስ መጺኦም ምስክርነቶም ክህቡ እዮም ጀሚሮም። ካብዞም መሰኻኽር ከኣ ሓሙሽተ መንእሰያት ተምሃሮ ደቂ ኣንስትዮ ኮይነን ሓደ ምልኩዕ ዝኾነ ወዲ ተባዕታይ ቀትሪ ምድሪ ናብአን ቅርብ ኢሉ ነታ ኣብ ማኪናይ ዘላ ጃልባይ ከውርድ ሓግዛኒ ከም ዝበለንን ኣርባዕተ ኣብየን ሓንቲ ምስኡ ኸይዳ ኣብቲ መኪንኡ ዝነበረቶ ቦታ ምስ በጽሐት ግና ዝኾነት ጃልባ ስለ ዘይረኣየት ከም ዝሃደመት እየን ሓቢረን። ካልኦት ሰለስተ መሰኻኽር ድማ ሓንቲ ኣን ኦት እትበሃል ዝጠፍአት ጓል 23 ዓመት መንእሰይ ሓደ ምልኩዕ መንእሰይ መጺኡ ብምቕሉል ኣገባብ ጃልባይ ካብ መኪናይ ከውርድ ሓግዝኒ ኢሉ ከም ዝወሰዳ ክምስክራ እንከለዋ፣ ድሕሪ 4 ሰዓታት ድማ ሓንቲ ዴኒስ ማሪ ናስሎንድ እትበሃል ጓል 19 ዓመት መንእሰይ ጽብቕቲ ጎርዞ ከምኡ ገይሩ ኣሽኪዑ ወሲዱ እዩ ሒዝዋ ዝጠፍአ። ድሓር ባዕሉ ከም ዝተለፋለፎ ድማ ነታ ሓንቲ ኣሲሩ መጀመርያ ነታ ሓንቲ እንዳቐተላ እንከሎ ክትዕዘብ ክገድፋ እንከሎ፣ ድሕሪኡ ኸኣ ነታ ሓንቲ ከም ዘስዓባ እዩ ነቲ ሕሉፍ ዝኾነ ጭካንኡ ዝገለጸ። ፖሊስ ከኣ በቲ ብናይ ዓይኒ መሰኻኽር ዝወሃቦም ዝነበረ ምስልታት ስእሊ ስኢሎም ክዝርግሑ እኳ እንተኸኣሉ፣ ነቲ ጨካን ቀታሊ ክረኽቡ ግና ፍጹም ኣይከኣሉን። ብድሕሪ እዚ ቴድ ኣብ ዩኒቨርሲቲ ኡታ ናይ ሕጊ ትምህርቲ ክቐስም ዕድል ኣብ ዝተኸፍተሉ ግዜ ካብቲ ዝነበሮ ዓዲ ናብ ሳልት ሌክ ሲቲ እትበሃል ካልእ ከተማ ይገይዙ። ኣብኡ ድማ ትምህርቲ እንዳገበረ እቲ ናይ ምቕታል ስርሑ እዩ ዝቐጸለ። ኣብኡ ኸኣ ኣብ ኢዳሆ፣ ኡታህ፣ ኮሎራዶን ደቂ 14፣ 15፣ 16፣ 17ን 18 ጨውዮ ብምዕማጽ ህይወተን ብዘስካሕክሕ ኣገባብ እዩ ዘስእነን ነይሩ። ካብቲ ዘገርም ድማ እዚ ጨካን ቀታሊ ዝኾነ ቴድ ኣብ ክፍሊ መርመራ ገበን ይሰርሕ ብምንባሩ ፖሊስ ንዕኡ እንዳደለዩ እንከለዉ ንሱ እውን ኣካሎም ኮይኑ በዚ የዳልዮም በቲ ኸኣ ይቐትል ምንባር እዩ። እዚ ከምዚ ኢሉ እንከሎ ግና ፖሊስ ኣብ ሓደ ቦታ ተረፍ የዕጽምቲ ተን ዝተቐትላ ደቂ ኣንስትዮ ክረክብ ብምኽኣሉ ኣብቲ ከባቢ ዝነበራ መንእሰያት ደቂ ኣንስትዮ ፍርሒ ወሪርወን ቴድ እቲ ተደላይ ቀንዲ ገበነኛ ናይቲ እዋን እዩ ኮይኑ። ኣብ ከምዚ ኩነታት ድማ ኣባላት ፖሊስ ደጊሞም ሬሳ ናይ ሓንቲ ዝጠፍአት ጎርዞ ክረኽቡ ክኢሎም እኳ እንተነበሩ ምስቲ ዝደልይዎ ዝነበሩ ቀታሊ ከተሓሕዝዋ ግን ኣይከኣሉን። ይኹን እምበር ንሳስ እታ ቴድ ዝቐተላ ነርስ እያ ዝነበረት። ሓደ መዓልቲ ኸኣ ቴድ እቲ ኩሉ ግዜ ዝገብሮ ገበን ንምግባር በታ ቮልክስዋገን ዝኾነት መኪንኡ እንዳኸደ እንከሎ ሓደ ዘይሓሰቦ ናይ ፖሊስ ብሎኮ ይጸኒሕዎ። እቶም ፖሊስ ከኣ ጠጠው በል ኢሎም እንተኣዘዝዎ ንሂሩ ክኸይድ ይፈቲኑ። ፖሊስ ግና ኣርኪቦም ኣብ ትሕቲ ቀይዲ ብምእታው ነታ መኪንኡ ፈተሽዋ። እቲ ዝረኸብዎ ነገራት ድማ ንዕኦም ኣብ ጥርጣረ ክእትዎም ዝኸኣለ ኣገራሚ ዝኾነ ነገራት እዩ ነይሩ። እቲ ነገራት ከኣ ናይ ገጽ መሸፈኒ፣ በላሕቲ ብፍሉይ ዝተሰርሑ ነገራት፣ ናይ ኢድ ጓንቲ፣ ከምኡ ከኣ ትኬት ናይ ሓደ ኣብ በረድ መንሸራተቲ ዘለዎ መዘናግዒ እዩ ነይሩ። ናይ ኣጋጣሚ ነገር ድማ እቲ መዘናግዒ ቦታ እቲ ሬሳ ናይታ እዚኣስ እቲ ቀታሊ ኣይኮነን ቀቲልዋ ዝተባህለት ነርስ ዝተረኽበሉ መዘናግዒ እዩ ነይሩ። ብድሕሪ እዚ ድማ ካብ መኪንኡ ጀሚርካ ኩሉ ነገሩ ምስቲ ብናይ ዓይኒ መሰኻኽር ዝወሃብ ዝነበረ ምስሊ ሓደ ብምዃኑ ብገበን ቅትለት ተኸሲሱ ኣብ ትሕቲ መርመራ ይኣትዩ። ኣብቲ ናይ መርመራ ግዜ ከኣ ብመንግስቲ ጠበቓ ክግበረሉ ይኹን ባዕሉ ጠበቓ ክገብር ከም ዘይመርጽ ብምሕባር ባዕለይ ጠበቓ ነብሰይ ክኸውን እየ ኢሉ ኣቕቢጹ። እዚ ኸኣ ንሱ መርማሪ ብምንባሩ እቲ መስርሕ ሕግታት ይፈልጦ ስለ ዝኾነ መህደምን ንምግባር ዝገበሮ ሽጠራ እዩ። ከምቲ ዝሓሰቦ ድማ ጠበቓ ስለ ዘይተገብረሉ ንነብሰይ ክጣበቐላ ከዳሎ እዩ ዘሎ ኣለኹ ብምባል ናብ ሓደ ክፍሊ ከም ዝኣቱ እዩ ተገይሩ። ካብኡ ኸኣ በዚ ወፂኡ ከይተባህለ እዩ ተሰዊሩ። ይኹን እምበር ነዊሕ ከይገበረ ኣብ ትሕቲ ቀይዲ እዩ ኣትዩ። ብድሕሪ እዚ እውን ኣብ ቤት ማእሰርቲ ኩዒቱ ክሃድም እንከሎ ኣብቲ ሃዲሙሉ ዝነበረ ግዜ ኸኣ መንእሰያት ጽቡቓት ጎራዞ ምቕታል ከየቋረጸ ሓሙሽተ ከጥቅዕ እንከሎ ክልተ ብኸቢድ ተጎዲአን ክልተ ህይወተን ስኢነን ሓንቲ ድማ ተቓሊሳቶ ደሓር ኣብ መርመራ ክሕግዝ ዝኸኣለ ነኺሳ ኣሰር ኣትሪፋትሉ እያ ድሒና። ካብኡ ድማ እዚ ዜናታት ኣብ ማዕከናት ዜና ክወፅእ ምስ ጀመረ ብዙሕ ከይጸንሐ ብዘተገብረ ጽዑቕ ዝነበረ ተፍቲሽን ብሎኮን ከምቲ መጀመርያ ክተሓዝ እንከሎ ዘጋጠሞ ብመኪንኡ ንሂሩ ክሃድም ምስ ፈተነ እዩ ተታሒዙ። ኣብቲ ዝተገብረሉ መርመራ ድማ ቴድ ነተን ዝቐተለን ህይወተን ቅድሚ ምሕላፈን ይዕምፀን ከም ዝነበረ፣ ህይወተን ምስ ይሕለፈን እውን ኣብቲ ሬሳ ዝነበረ ኣካላተን ጾታዊ ስምዒቱ የርው ከም ዝነበረን እዩ ጭካንኡ ዝገለጸ። ካብዚ ወሲኹ እውን ኣገባብ ኣቀታትላን ካልእ ክገልጽ እንከሎ ክቐትለን እንከሎ ኸኣ ፍስሓ ይስምዖ ከም ዝነበረ እዩ ተዛሪቡ። በዚ ኸኣ ኣብ ኣሜሪካ ብጣዕሚ ህቡብ እዩ ኮይኑ። እቲ ናቱ መስርሕ ፍርዲ ድማ ንመጀመርታ ግዜ ብቐጥታ ኣብ ቴሌቭዥን ዝተመሓላለፈ መስርሕ ፍርዲ ገበነኛ እዩ ነይሩ። ካብቲ ዘገርም ግና ድሕሪ እዚ ኩሉ ጭካንኡ ከምኡ ድማ ኣሰቃቂ ተግባራቱ ብዙሓት መንእሰያት ደቂ ኣንስትዮ ተኣሲሩ እንከሎ ከፍቅርኦ እንከለዋ ብዙሕ ፍቕራዊ መልእኽትታት እውን ይሰዳሉ ከም ዝነበራ እዩ ዝዝንቶ። ብድሕሪ እዚ ቴድ ስለቲ ኩሉ ዝፈጸሞ ጭካነ ዝተሓወሶ ገበናት ንሞት ክፍረድ እንከሎ ብዕለት 24 ወርሒ 1 1989 ከኣ ብናይ ኤሌክትሪክ ኩርሲ እዩ እቲ ፍርዲ ኣብ ልዕሊኡ ዝተፈጸመ። ኣብቲ ሽዑ መዓልቲ ከኣ ኣብቲ ኣፍ ደገ ናይቲ ቴድ ብናይ ኤሌክትሪክ ኩርሲ ብሞት ዝቕጽዓሉ ዝነበረ ቤት ማእሰርቲ ብማኢት ዝቖጸሩ ህዝቢ ሞይቱ ትብል ቃል ከሰምዑ ብሃንቀውታ ተኣኪቦም ድሕሪ ምጽናሕ ፍርዲ ተፈጺሙ ሞይቱ ምስ ተባህለ ብሆይሆይታን ዓውታን ብሓጎስ እዮም ጸንቢሎሞ። እዚ ኸኣ ዛንታ እቲ ጨካን ቴድ ባንዲ ኮይኑ ፍልጥቲ ሰራሒት ፊልምታት ዝኾነት ኔትፍሊክስ ድማ ነቲ ብሉጽ ተዋሳኣይ ዝኾነ ዛክ ኤፍሮን ከም ቴድ ጌራ ብምውሳእ ሓደ የዕሚቑ ነቲ ዝነበረ ዛንታ ዝገልጽ ዶኩሜንታሪ ሰሪሓያ ዝሓለፈ ዓመት ዝዘርግሐቶ። ንሕጂ ዝተዳለወ መደብ እዚ ነይሩ። ብኻልእ ክሳብ ንራኸብ ሰላም ንዓኹም።